ሰናይ ክቡራት ተኸታተልቲ መደባትና እንኳዕ ናብዛ ቻነልና ብሰላም መጻኹም ንሎማዓንቲ ምሳኹም ሒዘልኩም መፅእ ዘለኹ ጋሻ ከም ትሪእዎ ዘለኹም ምሳይ ዘሎ ሓውና ኮኸብ ወልደ ማርያም እዩ ኮኸብ ወልደ ማርያም ኣብ ክፍሊ ቋንቋን ባህልን ኣብ ኔዘርላንድ ከም ኣማኻሪ ኮይኑ ሞያዊ ኣበርክቱ ዝገብር ዘሎ ሓውና እዩ ከምኡ እውን ደራሳይ እዩ ከምኡ እውን ስነ ጥበበኛ እዩ ኮኸብ ሓወይ እንኳዕ ብሰላም መጻኻ ቴንኪዩ ዶ ሃፍተይ ቋብ ዳሓን ፀናኺ እቶም ንዓይ ዘይትፈልጡኒ ድማ ሓፍትኹም ልዋ መብራህቲ እየ ኣብ ብዓውዲ ስነ ሕብረተሰብ ከምኡ እውን ማሕበራዊ ዕዮ ተመሪቀ ንውሕድ ዓመታት ኣብ ኤርትራ ሰሪሐ ኣብዚ ዘለኹ ሃገር ብሂውማን ራይትስ ትምህርተይ ወሲደ ኣብቲ ሞያቲ ከዓ ይሰርሕ ኣለኹ ማለት እዩ ኣብዚ ኣብ መደብና ከምዚ ኣቀዲመ ዝበልኩኹም ምስ ኮኸብ ሓውና ብዝተፈላለዩ ኣርእስታት ሒዝና ብምምፃእ ዝተፈላለዩ ሓሳባትና ናህና ሞያዊ ይኹን ናህና ፐርሰናሊ ምኽርታትና ይኹን ርድኢታትና ኣብ ዝለዓል ኣርእስቲ ክንዘራረብ ኢና ሎማዓንቲ ሒዝናያ መፂና ዘለናኮ ኮኸብ መሪፅዋ እታ ሕቶ ድማ እንታይ ነይራታ ኣርእስቲ ደቂ ኣንስትዮሲ ስለምንታይን ገንዘብ ዝፈትዋ ሓቀይ እንደይ ኮኸብ እዋ ኣይፀላኸያ ምስልን ካሉ ምሽ ንሕና ከዓ ንሕመ ኣለና እዚኣ እሲ ብዙሕ ንሕመ የላ ኢና ኩሉ ግዜ እሞ ንሎማዓንቲ ገለ መፍትሒ ከምፃኣና ላስኪ ይህን ምሂን ክንበሃል ኣለና ኣብዛ መደብና ንመላላእ እትብል ኣርእስቲ ብምግባር ቀዳመይቲ መደብና ሒዝና መፂና ኣለና ድኾነ ርእቶ ይኹን ሓሳባት ይኹን ሃናፂ ይኹን ርእቶታት ወይ ድማ ሓሳባት ምስዝህልወኩም ኣብ ታሕቲ ክትፅሕፉልና ክትተባብዑና ዝተፈላለየ ካልኦት መደባት ሒዝና ልኩም ከም ንመፅእ ከዓ መብፃዕና ኣትወልኩም ኮኪ ኣለኻ ድያ ኣብዛ መብፃዕ ምሳይ እዋ ሓራ ይኹነልና ኣጅኺ ቴንኪዩ ኣሎ ምሳይ ኮኸብ ዝተፈላለየ ኣርእስታት ሒዝና ንመፅእ ኢና ካልኦት ሰባት እውን ክንዕድም ኢና ንቀፃሊ ከዓ ዝኾነ ኣርእስቲ ክንዘራርበሉ እንደሊ እንተደኣ ኣሎ ከዓ ኣብ ታሕቲ ፀሓፉልና ኢኹም ሒዝናያ ክመፅእ ኢና ሰናይ ምክትታል ኦኬ ናባኻየ እንኳዕ ድሓን መፃኻ ቴንኪዩ ሎ ሃፍተይ እንኳዕ ዳሓን ፀናኺ ያ ከምታ ኣቐዲመ ዝሓበርክሃኮ ሎማዓንቲ ኣርእስትና ብዛዕባ ገንዘብ እዩ ክኸውን ገንዘብ ብዙሕ እንዲኻ ትዛረብ ብዛዕባ ገንዘብ ንሎማዓንቲ ግን ገንዘብ ንጓል ኣንስተይቲ ማዕረ ክንደይ ዘገድሳ ከምቲ ብቐዳማይ ትብል ነበርካስ ብገንዘብ ትሕመያ ከም ደቂ ኣንስትዮ ኢኹም ሞ ትብሉ ሎማዓንቲ ብኣ ክንዘራረብ ዓዲመካ ዘለኹ ምሳይ ኣብዚ ዘለኻ ገለ ብመን ክጅመር ንስኻ ዳ ተሓተኒ ኣነ ክጅመር ድዕዚያስ ጉዳይ ገንዘብ ናባ ክደቐርብ ሓቂ ሎ ሓፍተይ ኣነ እንታይ ይብል ምናልባት በቲ ክብድ ዝበለ ርእሲ ዳ ንጅምርና ኣለና እምበር እዎ ማለት ገንዘብን ደቂ ኣንስትዮን ሲ ዳርጋ ከም እንታይ ዝበሃል ፓስታን ፋርኬታን ይኽን እንሻሎ ዝኾነ ጓል ኣንስተይቲ ኣነ ከም ትዕዝብተይ እንታይ ኢሉ ምናልባት ብዛዕባ መፃኢ ብዛዕባ ሓዳር ብዛዕባ ሂወት ገለ እንተደኣ ክትሓስብ ኮይናሲ መብዛሕትኡ ግዜ ናይ መፃመታ ዓቕሚ ገንዘብ እያ ኣብ ግምት ተእቱ ሕጂ ጌጋን ቁኑዕን ማለት ዘይኮነ ግን ንምንታይ ቅድሚ ዝኾነ ይኹን ነገር ቅድሚ ፍቕሪ ቅድሚ ሓዳር ሲ ገንዘብ ከም ርቓሒ ተምፅኦ ካብ ተመክሮኺ ወይ ካብ መሓዙትኪ ገለ እንታይ እቲ ምክንያት እስከ ኣብዚኣ ንገርና ኦኬ ያ ሓቅኻ ብዙሕ እንድዩ ከምኡ ዝበሃል ሓቅናት ኣለዎ ድዩ ዝጉዳይ የብሉን ሎም ክንዛረብ ኢና ድሓን ከም ዝመስለኒ ብናተይ ካብ ዝተዓዘብክዎም ነገራት ኩሉ ነገራት ኣብ ርእስና እዩ ዝህነፅ ኣብ ዝተፈላለዩ ሕብረተሰብ ከዓ ብዝተፈላለየ ኣጣምታ ንሪኦ ማለት እዩ ንነገራት ከምዚ ናይ ገንዘብ ኣክበድ ዳቢልና እንተጠሚትናያ ከዓ ንጓል ኣንስተይቲ ኩሉ ግዜ እንታይ ትገብራ ተነቃፊት ከም ዝኸውን እዩ ዝገብራ ምክንያቱ ገንዘብ ዘይብሉ ወዲ ተባዕታይ ጓል ኣንስተይቲ ኣይትቀርብን እያ ገንዘብ ሪኣ ቀሪባቶ እኮ ብዙሕ ኣሎ ኣብ ሕብረተሰብና እዚ ስታይ ሪኣትሉ ደይ ገንዘብ እዩ ዘለዎ ገለ ይበሃል ማለት እዩ ከም ዝመስለኒ ገለ ክፋላት ካብ ደቂ ኣንስትዮ እንታይ ከም ትብልዎን ደቂ ተባዕትዮ ጎልድ ዲገር ድዮም ትብልዎን ገለ ክፋላት ደቂ ኣንስትዮ ገዲፍና ብሓፈሻ ክንዛረብ እንተደኣ ኮይና
ንኩለን ደቂ ኣንስትዮ ኣይውክልኒ እዚ ርእቶ እዚ ምክንያቱ ምናልባት እታ ሰብ እቲኣ ገንዘብ ትደሊ ተላ ግድን እያ ወዲ ተባዕታይ ክትደሊ ኮላ ምስኡ ገንዘብ ትደልላ ኣዝየን ውሕዳት እየን ግን ብፍላይ ንሕና ከም ኤርትራውያን ደቂ ኣንስትዮ ብዛዕባ ኤርትራውያን ደቂ ኣንስትዮ ክንዛረብ ኣይ ዶንት ቲንክ ሶ ገንዘብ ከም ቀዳማይ ረዋሒ ገንዘብ ኣየልያን ጓል ኣንስተይቲ ማለት ኣይኮንኩን ገንዘብ ኦብጀክሽን ልውሃብተይ ኣብዚኣ ሲ ኣነ እንታይ ብዘይቀል ዓለም ክንዛረብ እንዲና ዘለና እንታይ ንበልኩስ ዳርጋ መብዛሕትአን ኤርትራውያን ደቂ ኣንስትዮ ጥራይ ኣይኮናን ክንዛረብ ግን ዩኒቨርሳሊ ዋላ ተሪእናዮ ሲ ደቂ ኣንስትዮ ሲ በቃ እቲ መፃኢየን እቲ ዘለወን ኳሊቲ ናይ ሂወት ኣብቲ ናይ ወዲ ተባዕታይ ናይ መፃምድተን ዓቕምን ኣብ ናቱ ትሕዝቶን እየን ዘመርክሶ ማለት እዩ ሕጂ ብካልእ ኣባሃላስ ንበል ገዛ ይሕተታ ማኪና ሕተታ ገንዘብ ይብላ ኣለዋ ማለት እንድዩ ሕጂ ገንዘብ እቲ ሓደ መንገዲ እዩ ናይ ንብረት ምጥራይ ገለ ከምቲ ንፈልጦ ስለዚ ምናልባት ዋላ እቲ ፍቅሪ እቲ ናይ ሓዳር ምእላይ ዓቕሚ ናይቲ ወዲ ተባዕታይ እቲ ዘለዎ ስታተስ ሶሻል ስታተስ እቲ ማሕበራዊ ክብሩ ገለ ብገንዘብ እየን ዝዕቅንኦ ንኣብነት ማኪና ዘለዎ ወድስ ዳርጋ ከምዚ ባንዴራ ዘለዋ ሃገር እዩ ተረዲኸኒ ሕጂ እቲ መዐቀኒ ቀንዲ ኣብ ፍቅሪ ኣብ ሪሌሽንሽፕ ኣብ ዝምድናታት ሲ ማለት ብፍላይ ኣባና ጥራይ እዩ ክንብል ኣይንኽእልን ብድፍረት ግን ኣብ ዝኾነት ጓል ኣንስተይቲ ትሪኦ ነገር ተልዩ እቲ ናታ ዓቕሚ ናታ ክእለት ናታ ናይ መፃእ ምህናፅ ተኽእሎ ገለ ዘይኮነት ተተኩር እቲ ወዲ ተባዕታይ እንታይ ኣለዎ ከምዚ ኣባህላ ኣሎ ምሽ ማለት ሲ ጓል መንያ ዘይኮነስ ሰይቲ መንያ እያ ትበሃል ዝበሃል ኣሎ ስለዚ እቲ ስታተስ ከኣስ ኣብ ደቂ ኣንስትዮ መብዛሕትኽን ናይ ሉይ እንድዕና ክኾን ናሓን ከናዕልል ኢና ግን ብሓፈሻስ ኣብ ገንዘብ ከምዚ ካብ ወዲ ተባዕታይ ብልፅ ዝበለ ፍቅሪ ዘለክን ኮይኑ ስማዓን ዘይከልዓለ ያ ገንዘብ እኮ ዝፀልእ ሰብ የለን ጓል ኣንስተይቲ ኮይኑ ብወዲ ተባዕታይ ኮይኑ ንእሽተይ ቆልዓ ዓቢ ሰበይቲ ዓቢ ሰብኣይ ኩሉ ገንዘብ ይፈቱ እዩ ገንዘብ ዝፀልእ መቸም የለን ምክንያቱ ኣብዚ ግዜ ዝፍላይ ብዘይ ገንዘብ ዝኾነ ነገር ክትገብር ኣፀጋሚ እዩ ካብ ሓደ ቦታ ናብ ሓደ ቦታ ትጓዓዝ ቴሌፎን ሃሊካ ብቴሌፎን ክትነብር ክትሰርሕ ክራይ ገዛ ኣብ ዝኸለካ ሃሊካ ኣብ እምባ ኤቨረስት ተቐመጥ ወላ ኣብ ናይ ሊቨር ተቐመጥ ብዘየገድስ ገንዘብ ኣገዳሲ እዩ ብዘይ ገንዘብ ትርጉም ሂወት ከተስተማቕር ኣዝዩ ክብድ ይብል እዩ ምክንያቱ ንኾነ ነገር ስለዘድለየካ ማለት እዩ ከም ዝመስለኒ ቅድሚ ኣነ ዝመስለኒ ምዝራበይ ቅድሚ ናተይ ሓሳባት ምስማዕካ ሓንቲ ሕቶ ክሓተካ ወዲ ተባዕታይ ገንዘብ እንተዘይሒዙ ምሻሎ ናተይ ዝብሎ ነገራት እንተዘይሒዙ ሲ ምሓዳር ወይ ንሪሌሽንሽፕ ከመይ ቁሩብ ኢዶ ትብሎ ኣነ እንታይ ብል መሲልኪ ብዝተኻለ መጠን ሓዳር ሓግዘራት ትካል ጌርና እንተ ደኣ ወሲድናዮ ሲ ወዲ ተባዕታይ ጓል ኣንስተይትን ክልቲኦም መፃምድቲ ብርኪ ዝኣትውሉ ትካል እዩ ማለት እዩ ሕጂ ግድን ኣይኮነን እቲ መፃኢ ናይ ክልቲኦም ከዓ ኣብ እቲ ገንዘባዊ ዓቕሚ ናይቲ ወዲ ተባዕታይ ክምርኮስ ምክንያቱ ሲ ብዙሓት ደቂ ኣንስትዮ ዋላ ኣነ ይርኢ ዋላ ትሰምዕ ማለት እዩ ምስ ዘለወን ፀጋታት ኣብ ግምት ብምእታው ኣብኡ ክንዲ ባዕለን መፃኢ ክምስርታ ምሻሎ ንሓዳርን ገለ ባይታ ዝፈጥር ወይ ነቲ ሂወት ዘፀብቕ ነገራት ኣብቲ ናተን ዓቕሚ ዝምርኮሳ ኣብቲ ናይ መፃምድተን ገንዘባዊ ዓቕሚ ይምርኮሳ እሞ ድሕሪኡ እቲ ዝነበረ እናተይ ዝብልኦ ነገር የጥፋ ብዙሕ ትርኢ ኢኻ ሕጂ ሓዳር ከዓ ምሻሎ ከምቲ ንፈልጦስ እንተደኣ ነናትካ ትሕሶ ሒዝካ ዘይኣቲኻዮ ወይ ዘይመስሪትካዮ ምናልባት ከምዚ ዝበሃል ኣሎ እንዳ ሓሙኡ ዝቕመጥ ወዲ ንኣብነት እንተደኣ ገዛ ኣለዎም ሲ ዳርጋ ናፅነቱ ይሸይጥ ይበሃል ምክንያቱ ብዓይኒ ገንዘብ እንተደኣ ዝቐርበ ሃልነታ ጓል እቲ ዘለዎ ክብሪ እውን ኣብ ዋጋ ዕዳጋ የእትሎ እዚ ግን ወዲ ጥራይ ኣይኮነን ዝምልከቶ ልክዕ ንጓል እውን ዝምልከታ ኮይኑ ይስማዓኒ ምክንያቱ ብዙሕ ግዜ ክሓተክ ዝደልይሉ እንታይ ደቂ ኣንስትዮ መብዛሕትኡ ግዜ ኣነ ከመይ ወይ ከዓ ኣነ እንታይ ዓቕመይ እዩ ኢለን ነብሰን ሲ ኣይሓትኣንን መፃምድተይ ከመይ እዩ ኢለን እየን ዝግደሳ ስለዚ ንምንታይ እየን እቲ ዘለወን ዓቕሚ ወይ ከዓ እቲ ዘለወን ሰልፍ ኢስቲም ወይ ነብሰ ክብረት ሲ ንምንታይ ኣብ ቀዳማይ ቦታ ዘይሰርዖ እስኪ መልስለን እዋ እንታይ ድዩ ንሱ እቲ ኣተዓባብያ ካልቸር
እቲ ፓትሪያርክ ሶሳይቲ ዝተዛዕበና ብዙሕ ንደቂ ኣንስትዮ ዋላ ሕጂ ኣብ ምዕቡል ሃገር ሃልየን ኣብ ዝተፈላለየ ቦታት ሃሊና ክፀልወና ይኽእል እዩ ብሓፈሻ ማለት እዩ እንተሪእናስ ነዊሕ ጀነሬሽን ኣይትኸይድኒ ኢኻ ካብ ኣዴኻ ዓባይካ እንተዳሪእኻ ሞር ዲፐንደንት ኣብ እቲ ናይ በዓል ቤተን እየን ዝኾና መብዛሕትአን ኣብ ገዛ ሃውስ ዋይፍ ኮይነን እየን ዝሰርሓ እንተሪእና ኣብዚ ቀረባ ምናልባት ካብ ገሊኦም ወለድና ካባና እዩ ተን ደቂ ኣንስትዮ ደገ ወፂአን ክሰርሓ ደገ ወፂአን እናተይ ዝብልኦ ገንዘብ ክሕዛ ዝጀመራ ማለት እዩ ብሓፈሻ ክረኦ ከሎ ግን ሓንቲ ነገር ኣላ ፍተውዋ ፅላእያ ሓንቲ ነገር ክነግረካ ናይ ደቂ ተባዕትዮ ሳይኮሎጂ ገንዘብ እንተዳ ዘይሒዞም ናተይ ዝብልዎ ነገር እንተዘይሒዞም ስቴብል ኣይኮኑን ምክንያቱ ኣወደኒ ከመይ በለኒ ገንዘብ ዘይሒዞም እቲ ክበፅሑ ዝደሊናቶም ኖ ማይሲ ሓደ ሰብ ክበፅሑ ዝደሊ ጫፍ ዕላማ ገለ ክንብል ኣይንኽእልና ምክንያቱ ሓደ ነገር ምስ በፅሐ ካብኡ ንላዕሊ ከዓ ካልእ ሰብ ዝፅበ ማለት እዩ ከምዚ ሊሚት ዘይብሉት ነገራት ክትበፅሕ ግን ናተይ ዝብሎ ሒዙ እቲ ወዲ ተባዕታይ እዚ ገንዘብ ሲ ሓዳር ክእልየኒ ንኽእል ስድራ ክመስርተኒ ዝኽእል እንተዳ ኢሉ እቲ ወዲ ተባዕታይ ብዙሕ ነገር ስቴብል እዩ ዝኾነ ኣብ ርእሱ ማለት እዩ ኣብዚኣ ሓንቲ ክልዊ እንታይ ድዩ ወዲ ተባዕታይ እኮ እቲ ሓዳር ዝበሃል እውን ንክልቲኦም መዓር እዩ ዝብፅሖም ሓላፍነቱ ይኹን እቲ ምስትምቓሩ ግን ኣነ ዝብል ብቐንዱ ኣብቲ ተሓስባ ናይ ደቂ ኣንስትዮ እንታይ ዝብላ ምናልባት ገንዘብ ዘይብሉ ወዲ እንተዳ ተመሪዐሲ ፅቡቅ መፃር ክህልወና ኣይክእልን ውሕስነት ክህልወና ኣይክእልን ይብላ ንኣብነት ክሓተኪ ፕራክቲካል ሕቶ ሕጂ ግብራዊ ሕቶሲ ካብ መሓስኪ ካብ ተመክሮኺ ካብ ትፈልጥዮ ኩሉስ ጓል ኣንስተይቲ ኮይናስ ማኪና ዘይትፈቱ ጓል ኣንስተይቲ ኣላ ድያ ብዛ ዓለም እስከ ንገርኒ እታ ሓሳበይ ከውድእ እሞ ናብ ኣንዴ ክመፀካ ሓቂ ዘረባ ወላ ወዲ ተባዕታይ እውን ማኪና ዝፀልእ የለን እንድዩ ኩላትና ማኪና ንፈቱ ኢና ምክንያቱ ኣብዚ ግዜ እዚ ማኪና መሳለጢት እያ ሬግጀሪ ጥራይ ኣይኮነትን ምናልባት ቀደም ኣብ ዓድና ማኪና ከም ሬግጀሪ ንጥቀመላ ነርና ንኸውን እና ሕጂ ግን ከም ሓደ ኣገዳሲ ነገር መሳለጢ ዝተፈላለየ ነገር እዩ ማለት ምስቲ ግዜን ቦታን ዘለናዮ ነገራትን ማለት እዩ ቅድሚ ናብኣ ምምላስና ግን እንታይ ክብለካ ዓንቲ በይ ጀሚርያ ነበርኩ ሓሳብ ማለት እዩ በዓልታይ ስቴብል ተደኣ ዘይኮይኑ ኣብ ሂወቱ ሓዳር ይኹን ግረፎሞ ሓዳር ሪሌሽንሽፕ ክጅምር ከለኹማን ነታ ጓል ኣንስተይቲ ብጣዕሚ ከቢድ እዩ ከመይ በለኒ መብዛሕትኡ ግዜ ጓል ኣንስተይቲ ሴኪሪቲ ብጣዕሚ እያ ትግደስ ኢቭን ወዲ ተባዕታይ እውን ግን ብፍላይ ጓል ኣንስተይቲ ከመይ እንተኢልካኒ ዝበዝሐ ፓርት ናይ ሂወታ ጓል ኣንስተይቲ ቨልነራብል እያ ትኸውን ምክንያቱ ጥንሲ ይመፅእ ሕርሲ ይመፅእ ዝተፈላለዩ ነገር ክትጥቃዕ ከላ እዛ ጓል ኣንስተይቲ ቆልዑ ምዕባይ እውን ኣሎ ተወሊዱ ክሳብ ዝጉብዝ መብዛሕትኡ ግዜ እንተዳ ሪእና ኣብ ርእስያ እዩ ኦፍኮርስ ወዲ ተባዕታይ ይሕግዘይ ግን ዝበዝሐ ግዜ ንሳ እያ ትካናኸኑ ነታ ህፃን ናታ ጥዕናን ማለት እዩ ሕጂ ነዚ ነገራት እዚ ክትገብር እንተዳ ኮይና እዛ ጓል ኣንስተይቲ ሓደ ወዲ ተባዕታይ ኖ እቲ ገንዘብ ኣገዳሲ እዩ ቀዳማይ ደረጃ ይኮንኩን ዝብለካ ዘለኹ ግን ሓደ ስቴብል ዘይኮነ ናተይ ዝብሎ ዘይሓዘ ወዲ ተባዕታይ ብምትሓዝ ጥራይ ዘይኮነ እውን ራእይ ይኹን ዕላማ ዘይብሉ ወዲ ተባዕታይ እንተደኣ ኮይኑ ስቴብል ኣይከውን እሞ እታ ጓል ኣንስተይቲ ነታ ጓል ኣንስተይቲ እንታይ ክህባ ይክእልን እዩ ኣቴንሽን ክህባ ይክእልን እዩ ጓል ኣንስተይቲ ድማ ካብ ወዲ ተባዕታይ ካብ ልዕሊ ገንዘብ ኣቴንሽን እያ ትደሊ ገንዘብ ተወሳኺ እምበር ኣቴንሽን ዝህባ ሙሉእ ርእሱ ሙሉእ ልቡ ዝካናኸና ዘኽብራ ወዲ ተባዕታይ ተረኺባ ሚልዮኔር ምፃእ ወላ ቢልዮኔር ምፃእ ዳዝንት ኬር ፎር ሄር እቲ ክውንነት ክልከሙ ድሉ ወይ ምክንያቱ ሕጂ ብምንታይ ንዛረብ እታ ጓል ኣንስተይቲ ብምንታይ ተፀልያ ከመይ ዓብያ እንታይ ታሪክ ኣሕሊፋ እዚ ኣብቲ ነገራት ትኽኣቱ እዩ ጀነራል ክንዛረብ ኮልና ግን ሓንቲ ጓል ኣንስተይቲ ዘኽብራ ወዲ ተባዕታይ ፍቕሪ ዝህባ ኣቴንሽን ዝህባ ወዲ ተባዕታይ እንተደኣ ረሂባ ግን እቲ ገንዘብ ከም ተወሳኺ እምበር ቀዳምነት ኣይኮነን ኣነ ብዝብሎን ብዝኣምነሉን ግን ልውንታይ ምበልኩ ብዝተኻእለ መጠን ኣብዚ እዋን ዘሎ እቲ ህልው ንሪኦ ኣብቲ ከህዲ ዓለም ጓል ኣንስተይቲ ምስ ዘለዋ ልቦና ምስትውዓል ካልእ ፅቡቅ ነገራት ሓደ ብዙሕ ነገር ትርኢኻ ብፍቕሪ ዝጀመረ ነገር ዳሕራይ ናብ ገንዘብ ዘለዎ ዝዘዝዋ ኣዋልድ ኣዝየን ኣዝየን ብዙሓት እየን ወላ ኣሕዋትና ኩና ወላ ካብ ካልእ ዜጋታት ንሪኦ ማለት እዩ ሕጂ እንታይ ርኤካ ምናልባት ፍቕሪ መፍትሕ ክኸውን ይኽእል እዩ ግን ዝኾነ መፍትሕ ሂቦምካ ገዛ ክትካረን እንተደኣ ከድካሲ ገዛ ተማርፅ ኢኻ እንሻላ ኣፓርትማ ዴኻ ትመርፅ
ቪላ ዲኹ ፓላሶ ፅቡቅ ገዛ ዲኻ ትመርፅ ልክዕ ሓደ መፍትሕ ገይሩ ዝኽፈት ማዕፆ ዘለዎ ፅላል ዘለዎ 4 ኩርናዕ ወይ ከዓ መንደቕ ዘለዎ እሲ ቤት ስለ ዝኾነ ጥራይ መሪፅካ ተኣትዎ ማለት ኣይኮነን ስለዚ ሓዳር ከዓ እሞ ከም ገዛ ንሕሰቦ ደቂ ኣንስትዮ ግን ንፍቅርስ ኣብዚ እዋን እዚ ከም መፍትሒ ዝጥቀማሉ ዘለዋ እየ ዝብል እምበር እቲ ኣብ ውሽጢ ዘናድኦ ነገር ኣብ ውሽጢ እቲ ቤት ዘናድኦ ነገር ፍቅሪ ዘይኮነ ኣብ መብዛሕትኡ እዋናት ኩለን ኣይኮናን ኣብኡ ዘናድኦ ነገር ተልዩ ግን እቲ እንኮን ገንዘብ እዩ ብማኪና በልዮ ብካልእ ሃብቲ መጋየፂ በልዮ ብካልእ በልዮ እዚ ከዓ ዋላተን ገንዘብ ዘለወን ዋላተን ሃፍታማት ደቂ ኣንስትዮ እኮ ክፀድቃ ኢለን ንሓደ ድኻ ክምርዓዋ ኢላዕና እየን ክሳብ ሕጂ ተረዲኽኒ ምክንያቱ ፍቅሪ ስለዘይ ከመይ እንተዘይ ቋሪፅ እያ ማለት እዩ ምክንያቱ እንታይ ዝብል ብቀዳማይ ይሰሚ ነይራ ሓንቲ ቪድዮ እሲ እንታይ ኢሎም ዛረቡ ነይሮም ብዛዕባ ገንዘብን ጓል ኣንስተይትን እንዲኦም ዛረቡ ነይሮም ወዲ ተባዕታይ ገንዘብ ምስ ሓዘ ናተይ ዝብሎ ነገር ምስ ወነነ ገዛ ድዩ ማኪና ገንዘብ እቲ ንሱ ዝሓስቦ ኣብ ርእሱ ንሱ ምስ ሓዘ እንታይ ክገብር ሓዳር ክምስርት ይጅምር ማለት እዩ ይሓስብ ሕጂ ሓዳር ተገበርኩ ፅቡቅ ኣለኹ ሕጂ ቆልዓ ተምፃእኹ ሕጂ ተተመርዓኹ ኢሉ ይሓስብ ጓል ኣንስተይቲ ከዓ ገንዘብ ክትገብር ኮላ ንብረት ክትገብር ኮላ ኢንዲፐንደንት ትኸውን ማለት እዩ ተረዲኽኒ እንታይ ዝዓቢ ሓዳር እንታይ ዝዓቢ ሰብኣይ ትብል ከመይ ትሪኦ እዚ ሓቂ ዶ እዋ ሕጂ ብልክዕ ዘጋጥም ንሪኦ ነገር እዩ ልዊ ምናልባት እንታይ ኮይኑ ዝስማዕና ኣነ እቲ ቀዳምነት ኣብ ልብኻ ዘሎ እንድዩ ሕጂ ደቂ ኣንስትዮ ብካልእ ኣባህላ ነቲ ክብሎ ፀናሕኩ ዘራጉድ ነቲ ዘምፃእ ኮይኑ ይስማዓኒ ምክንያቱ ኣብ ብዙሕ ናይ ስደት ኤሮፓ ኣሜሪካ ምናልባት ተዓዘብትና ከዓ ርእቶዎ ኣብቲ ኮመንት ቦክስ እምበር ብዙሓት ዕውታት እንብለን ዕውታት ኢነሰንስ በቲ ገንዘብ ዝርከቦ መንገዲ ማለት እዩ ሕጂ ገንዘብ ምስ ሓዛ ካልእ ማኪና ምስ ሓዛ ምናልባት ሓዳር ዘየድልየን ኮይኑ ስምዐን ወይ ከዓ ሓዳር ዘይእውጅ ርክብ ጥራይ ይህልወን ወይ ሪሌሽን ይህልወን ማለት እዩ ሕጂ እንታይ ዘምፅኦ ኮይኑ ስምዓኒ በቃ ትጥርዚ ናተን ዕላማ እንታይ ገንዘብ እዩ ስለዚ እቲ ፍቅሪ ዝበሃል ነገር ብገንዘብ ስለ ዝለወጠኦ ኮይኑ ስምዓኒ ኣይኮነን ኣብዚኣ ክሕዘካ ከለኹ ፍቅሪ ስሳኣና ገንዘብ የቀድም ኣለዎ ዶ ትብል ወለይሲ ምክንያቱ ጓል ኣንስተይቲ መብዛሕትኡ ደቂ ኣንስትዮ ተሪእና ሕጂ ጓል ኣንስተይቲ ንዛረብ ኩልና በዴኻ ንዛረብ ኣለና ሓፍትኻ ንዛረብ ኣለና ብዝተፈላለዩ ማለት እዩ ሕጂ እዘን ደቂ ኣንስትዮ ንፈልጠን ለዋሃት ፈቃራት ምሽ ብዙሕ ነገራት ንጓል ኣንስተይቲ ዝገልፅ ብፍላይ ጓል ኣንስተይቲ ዓድና ማለት እዩ ምናልባት ይፍለ ክኸውን ኣብዚ መፅእኻ ግን መብዛሕትኡ ኤርትራዊት ጓል ኣንስተይቲ ሓያል እያ ብርትዕት እያ ንፍዕት እያ ብዙሕ ነገር ትፀውር እያ ከም ኣደ ከም ሓፍቲ ማለት እዩ ከም መሓዛ እውን ሕጂ እዚአን እንተና ደቂ ኣንስትዮ ንብለን ዘለና ለሰይ ንሕፅሮም ምክንያቱ ገፊሕ እንተ ደኣ መፂና ዓለም ለኻዊ ኢና እንተ ኢልና ዝተፈላለየ ካልቸር ዝተፈላለየ ባህርታት ዝተፈላለየ ሕብረተሰብ እንዲ ዘሎ ብዙሕ ነገራት ማይ ስለ ዛሪብናስ ኣብዚኣስ በፅሖ ኣይንኽእልን እዚኣ ሓቂ ሞዲቓ ትክልው ሕራይ ከም ሕብረተሰብ ደቂ ኣንስትዮ ደቂ ኤርትራውያን ደቂ ኣንስትዮ ተፀዋራት ዓቃላት ኩሉ ነገር ኮይነን ዝኽእላ ደቂ ኣንስትዮ ንብለን ዘለና ግን ከም ዝመስለኒ ሓንቲ መሓዛይ ዕላ ነራ ሓደ ግዜ ሲ እንታይ ኢላትኒ ዋ ፍቅሪ ካብ ሰኣና ደኣ ገንዘብ ዘለዎ ተረኺብና ሲ ሓደ ነገር እዩ ምክንያቱ እንታይ ንኸውን ሳይኮሎጂ ናይ ጓል ኣንስተይቲ ዝርድኦ ወዲ ተባዕታይ ሞ ትስእን ሽዑኡ ወይ مش بوزح يفسنا مش بوزحات خدا زرد أن ذنب بين attention زهبن بلقت كام في الله أبز سدت نتراريها بوزحات دك تبعتي وأبز متيوم حدش عديك تلامد كلها stable زي مهان وأنا سيتي ببهري أنت دالينا قلتي فعدافت تقبرين تبوتا حدار كنت مسرت قال عاخت ولدون stable زي كونكو كنت زجنا بزي حسكو أي تبلني أنت دالينا psychologically مالتي ንምንታይ ዳ ሞ ዘይትብል ወይ ንምንታይ ዳ ዘይትብል መስለኪ እቲ ገንዘብ ካብቲ መፃመተይ ትብሎ ሰብ ስለ ትደልዩ እዩ ሕጂ ኣነ ዘዛርበኒ ዘሎ እንታይ መስለኪ ክወድእ ንኣብነት ሃፍታም ትበሃል ጓል ኣንስተይቲ ነምፅእ ሓንቲ ሃፍታም ዘለዋ ዋላ ብተወርሶ ዝሃፍተመት ወይ ሰሪሓ ገንዘብ ዘምፀት ጓል ኣንስተይቲ ኩሉ ግዜ እቲ ናታ ደረጃ ናይ ምልላይ ዓቕሚ ይውሕዳ እዩ ንኣብነት እንታይ ትብል ዝኾነት ጓል ኣንስተይቲ ከም ዝበልክዮ ፍቅሪ ስለ ዝወሓደና በቃ ናይ ሓዳር ናይ ፍቅሪ መደብ ገዲፍና በቃ
ካልእ ኣብ ናይ ገንዘብ ወይ ነብስኻ ናይ ምምዕባል ዓለም ጥራይ ኣቲና ኣለኻ ሕጂ ባይዘወይ ንፍቅሪ ዝትክኦ ነገር የለን ፍቅሪ እኮ ከም ብርሃን ፀሓይ እዩ ምሻሎ ብኡ ክትነብር ክሳብ ዘይከኣልካ ይርሓቐካ ተርክቦ በቃ ከምዛ ሱፍ ዕምባባ ርኢኻ ኣለኽ ነዛ ፀሓይ ትጎያ ንስኻ ከዓ ፍቅሪ ክሳብ ትረክብ ደድሕሪኡ ትጎይ ማለት እዩ ፍቅርኻ ካብ ምሃብ ካብ ምቕባስ ምሃብ እዩ ምሻሎ ፍቅሪ ተሂብካ ካብ ፍቅሪ ትረክብ ስለዚ ግን እንተ ኣብ ልብኻ ንኣብነት ኣነ ንዓይ ፍቅርን ወይ ሓዊ ክኾነኒ ዝኽእል ሓፍቲ ክኾነኒ ዝኽእል ገንዘብ እዩ ተላኢልካ ኣብ ልብኻ መሊእኻዮ ኮርስ ፍቅሪ ገንዘብ ዋላ እንዳቆረርካስ ኣይቀብፀካን ምሻሎ ከምዚ ኣይሞ እንታይ ዝበሃል ኣይህልው ክትከውን ትኽእል ኢኻ ገንዘብ ኣለካ ፍቅሪ ትናፍቕ ግን ፍቅሪ ገንዘብ ከዓ ኩሉ መፍትሒ ኮይኑ ይስማዓካ ምክንያቱ እንታይ ክመፅእ ምስ ገንዘብ ከም ዝበልናዮ ነብስኻ ኣልዕልካ ምርኣይ ኣሎ ሰባት ዝቡኻ መዕሸዊ ስታተስ ኣለዎ ክስተውኩ ከምዚ እዩ ልውኮ ብጣዕሚ ከምዚ ዓይነት ማኪና ኣላታ ንኣብነት ንበል ወይ ኣብ ፓሪስ ከምዚ ዓይነት ገዛ ገዚኣ ሕጂ እስኻ በቃ ነቶም ኒውስ ሜከርስ ንዖም ኣርእስቲ ትኾኖም ኣለኻ ተረዲኽኒ ሕጂ ትረኽቦ ዝና ንዓኻ እንታይ እዩ ፍቅሪ ዝመስለካ ፍቅሪ ናይ ሰባት እዩ ዝመስለካ ወይ ሰባት ግን ብኣኻ ተገዲሶም ገሊኦም ከዓ ብኣኻ ከማኻ ክኾኑ ስለ ዝሓልሙ እቲ ናይ ገንዘብ ነገር እቲ ናይ ገንዘብ ሕማም ካብ ኮሮና እንዳዕሊ ኣይኮነን ያ ብልክዕ ፅቡቅ ኣለካ ኣብዚኣ ከይኮልፈካ ዳ እምበር እንተዳ ርኢናሲ ገንዘብ ዘይምህላው ኣብ ሓዳር ጥራይ ዘይኮነ ፀገም ገንዘብ ዘይምህላው ኣነ ከም ዝመስለኒ ነቲ ወዲ ተባዕታይ ቀንዲ ፀገሙ ጓል ኣንስተይቲ እንተቲ ወዲ ተባዕታይ ወላ ሓንቲ ዘይብሉ ኣቴንሽን ፍቅሪ ዝህባ ተኮይኑ ብዛዕባ ዝሓስብ ተደኣ ኮይኑ ራእይ ዘለዎ መፃኢ ዘለዎ ወዲ ተባዕታይ ተኮይኑ እታ ጓል ኣንስተይቲ ምስቲ ወዲ ሴኪሪቲ ተሰሚዕዋ ሓዳር ዘይትጅምረሉ ፍቅሪ ዘይትጅምረሉ ወላ ሓንቲ ነገር የብላን እቲ ፀገም ኮይኑ ዝስምዐኒ ንዓይ ግን ወደቂ ተባዕትዮ ክትመርፁ ከለኹም ንሓዳር ትኾነኒ እዚኣ ጓል ኣንስተይቲ እዚኣስ ንፍቅሪ ትኾነኒ ኢልኩም ክትመርፁ ከለኹም ቀንዲ ዝስሕበኩም ነገራት ኣሎ መጀመርታ ምሽ ጠባያ ምናልባት ክኸውን ንኽእል እዩ ኣካዳድናኣ መልክዓ ዝተፈላለዩ ነገራት ክኸውን ንኽእል እዩ ሕጂ ነዚ ነገራት እዚ ትመርፁ ኢኹም ዘለኹም ሓቀይ ምፅእ ኢልኩም ንሓንቲ ጓል ኣንስተይቲ ብዘይ መልክዓ ከይጠመትኩም ባህርያ ከይፈለጥኩም ገለ ክሳይ ትገብሩን ኢኹም ኣብ ፍቅሪ ተኣትውን ኢኹም ሓቀይ ብርግፅ እዋሱስ ኣሎ ግን እታ ጓል ኣንስተይቲ ከኸሙ ሓዳር ክትምስረት ከለካ ሓደ ስቴብል ዝኾነ ንሰብ ንሕና ግን ልውብ እዚኣ ንሕና ግን እዛ ሰብ እዚኣስ ኣለዋ ድዩ ፋካ ከመያ ወይ ማኪና ወይ ገዛ ወይ ከም ዘለዋ ድዩ ኢሉ ዝሓስብ ወዲ ዳርጋ ካብ 11 ሓደ ክህሉ ክእል መብዛሕትኡ ወዲ ግን ንነብሱ እዩ ዝጥምት ምክንያቱ ንምንታይ መስለኪ ማለት እቲ ሕብረተሰብ እኳ ይኮን ምዕቢልና እቲ ሕብረተሰብ ትወዲ ተባዕታይ ክዓቢ ከለና ትሒዝካ ማለት እዩ ክትዓቢ ከለካ ትሒዝካ ትወዲ ተባዕታይ እንታይ እዩ ዋ እዚ ኣንበሳ እዩ ጅግና እዩ እዚ ከምዚ እዩ ካልኣይ ነገራት ከምዚ ናይ ወዲ ተባዕታይ መፃወትታት ተሪኢኻ ናይ ወዲ ተባዕታይ ነገራት ተሪኢኻ ካብ ብንእሽቶኻ ሲ ብፍላይ ኣብዚ ምዕራብ ዓለም ተሪኢኻ ሽጉጥ ማኪና ሱፐር ሂሮስ ገለ ይግዘአሉ ጓል ኣንስተይቲ ከዓ መኮስተሪ መውረሪ ነገር ምሻሉ ናይ ገዛ ነገር ይግዘአላ ሕጂ ኣሎ ብብዙሕ ነገር ዝፀልወና ንሕና ከምዚ ክንከውን ኣብ ዘለናያ ደረጃ ማለት እዩ ግን ተጓል ኣንስተይቲ ከዓ ክትመርፅ ኮላ ነብቲ ወዲ ተባዕታይ I don't think so ብፐርሰንቴጅ ተራእዩ ብመፅናዕቲ ተዝርአ ፅቡቅ ምኾነ ደስ ዝብለኒ ግን ብፐርሰንቴጅ ተራእዩ እታ ጓል ኣንስተይቲ ሴኪሪቲ ኣገዳሲ ኮይኑ ስምዐኒ ንዓኣ ኣብ ሂወታ ክትመርፅ ኮላ ናይቲ ወዲ ስቴብል ዘይምዃኑ ኣነ እቲ ወዲ ገንዘብ ዘይምህላው እታ ጓል ኣንስተይቲ ጥራይ ዘይኮነ ኢንተረስት ትኸውን ኣብቲ ነገራት እቲ ገንዘብ ዘይምህላው ኣብቲ ዝደልዮ ሓሳባቱ ዕላምኡ ዘይምብፅሑ ወላ ኣብ ሓዳር ኣትዩ ኣብ ፍቅሪ ኣትዩ ፅቡቅ ዓይነት ሪሌሽንሽፕ ክምስርት ብጣዕሚ ይከቢድ ከመይ እታ ሎጂክ እንታይ ዘኽብዶ ዝከረድእኒ ከመይ እንተዳልካኒ ኩሉ ግዜ ሓደ ሎጂክ ኣሎ ንስኻ እንታይ ወዲ ተባዕታይ ስቴብል እንተዳ ዘይኮይኑ ኣብ ሂወቱ ኤቭሪቲንግ ናት ስቴብል ተረዲኻኒ ሕጂ እንተ ደኣ እዚ ሰብ እዚ ፕላን ካምፓኒ ክገብር ወይ ሓደ ድኳን ክኸፍት ወይ ድማ ክምረቕ ትምህርቲ ሳምቲንግ ናተይ ዝብሎ ስራሕ ክሕዝ ይፅዕር ኣሎ ኮይኑ ዝወደ ተባዕታይ ኣት ሴም ታይም ወደቂ ተባዕትዮ ናትኩም ማይንድ ናብ ሓደ ነገር እዩ ዘተኩር ጓል ኣንስተይቲ በዝና ተምሃት በዝና ስርሕት ኣት ሴም ታይም
ጠኒሳ ክትሓርስ ትኽእል በዚ ስድራ ክትኣለ ትኽእል ብዙሕ ነገር ትገብር ነቲ ወዲ ሰብኣይ ከዓ ፍቕሪ ክትህቦ ትኽእል እያ ወዲ ተባዕታይ ግን ተዘፀግመና ኣዝዮም ውሕዳት ኣይሰኣኑ ንፉዓት ንኩሉ ክገብሩ ዝኽእሉ ግና እንተሪኢኻ እንተ ደኣ ኣብ ገለ ነገር ኢንቨስት ዝገብር ኣሎ ኮይኑ ግዚኡ ብሙሉእ እዩ ዘጥፍእ ግዚኡ ኣብኡ ኣብ ዘጥፍአሉ ድማ at the same time ነታ ጓል ኣንስተይቲ ኣቴንሽን ሂባኒ እታ ጓል ኣንስተይቲ ከዓ ኣቴንሽን ብዘይ ምርካባ ብዙሕ ነገር ዝብላ ሓንቲ ጓል ኣንስተይቲ ከዓ እቲ ቀንዲ ካብ ወዲ ተባዕታይ ትደልዮ ኣቴንሽን እዩ ብዛዕባ ዝሓስብ ዝግደሰላ ልዕሊ እቲ ገንዘብ ኦፍኮርስ መሳርሒ ግን ልዕሊ እቲ ገንዘብ ከምኡ ምክንያቱ ሲ ደቂ ኣንስትዮ ገንዘብ ኢኹም ትደልያ ገለ ክበሃል ከሎስ ክንደይ ይብላ ኩሉ ግዜ ተረዲኻኒ እዚኣ ይፍትሓላ ማለት እንታይ ብል ኣነ ኤመርሰን ዝበሃል ፀሓፋይ እንታይ ይብልሲ ደቂ ተባዕትዮ ብዛዕባ ዋልድ ውሕድ ፈልጡ ብዙሕ ይዛረቡ ደቂ ኣንስትዮ ግን ብዛዕባ ወዳት ብዙሕ ፈልጣ ውሕድ ይዛረባ ሕጂ እስኺ ብዛዕባና ብዙሕ ትፈልጥ ትኾን ንሕና ከዓ ውሕድ ንፈልጥ ብዙሕ ንዛረብ ከይንህሉ ከምቲ ፀሓፋይ ዝበሎ ማለት እዩ እንታይ ክብል ኣነ ደሊ ምናልባት ተዓዘብትና ብዙሕ ርእቶታት ክህልዎም ይኽእል እንድዩ ካብኦም ከዓ ክንፅበይና ግን ኣነ ሉዊ ምናልባት ንምጥቕላል ክልተ ሕቶታት ኣለዋኒ እቲ ሓንቲ እንታያ ምናልባት ደቂ ኣንስትዮ ኩሉ ግዜ ሲ ኣብ ፍቕሪ ዋላ ኮለኻስ ርዱእ ነገር እዩ ኣነ ነፍቃሪተይ ጊፍት ምሃብ ደስ ብለኒ ምናልባት ማይ ሰት ኣለኹ እሺ ቴንክዩ ክሰት ሕጂ ምናልባት ግን ብዙሕ ግዜ ትርኢ ኢኻ በንፃሩ ደቂ ኣንስትዮ ነቶም ኣፍቀርተን ማለት እዩ ንዘፍቅሮም ጊፍት ክብኦም ዝደልያን ዝኽእላን ኣዝዮም ውሕዳት እዩ ተረዲእ ክንበሃላ ሕጂ ስለዘይ ዓቕሚ ስለዘይብለን ወይ ከዓ ፊናንሻሊ ስለዘይክእላ ዘይኮነ እቲ ምሻሎ ኣብ ፍቕሪስ ሓደ ነገር ኣሎ ምሽ ካብ ምቕባል እቲ መሃብ ባርኽ ስለዚ ሲ ደቂ ኣንስትዮ ግን ክህልወን ጥራየን ዝደልያ እምበር ክህባስ ኣይደልያን ብዓይኒ ወፃኢታት ተሪኢና ማለት እዩ ኣብዚኣ ክሕዘካ ከመይ ይበለኒ ኣብዚኣ ክሕዘካ ምናልባት ኣብ ኣዴታትና እንተዳ ሪኢኻ እወ ምክንያቱ መብዛሕትአን ሃውስ ዋይፍ እየን ኣብ ገዛየን ስድራ ከኣልያ ቆልዑ ናይ ትምህርቲ ከብላ ምሳሕ ድራር ቁርሲ እናበላ ነዘን ዝተዋሃበአን ውሕዳት ገንዘብ ከጠራቕማ ወሪድወን ኣበይ ረኪበን ኣሎ ኣይሓስቦን ተመኺለን ኣለኹ ሓራይ ኣይዕበየንን እውን እዘን ንኣሽቱ ሕብረተሰብ ከማና ተሪኢካ ኣብዚ ንኽና ክለ ዕድመ ዘለዋ ግን ኣይ ዶንት ቲንክ ሶ ቁኑዕ ኮይኑ ስምዐኒ ምክንያቱ ብዙሓት ደቂ ኣንስትዮ ኣብዚ ማዕቡላ ኣብ ሳልሳይ ኣብ ቀዳማይ ዓለም መፅአን ብዙሕ ነገር እየን ዝመሃራ ካብ ከባቢአን ኣክቲቭ እየን በርዝደይ ገለ ዝተፈላለየ ሕብረተሰብ ከማን ነቲ ከምዚ ምሻሎ ቁሩብ ናትና ዕፁው ዝኾነ ሕብረተሰብ ከማን ወፅአን ሲ ብዙሕ ኣይደኖ ገለ ዳ ሓደ ዳ ከምኡ ብለን ነይሩ እምበር ደይ ካብቲ ገንዘብና ይኹን ጊፍቲ ትባና ሓደ ሲ ሰበይቱስ ናይ ዓመቱ ገሌላ ፅቡቅ ጊፍቲ ትገዝአሉ ሃውስ ዋይፍ ኣብ ገዛ እያ ትውዕል ግን ዓመቱ ክኸውን ከሎ ፅቡቅ ጊፍቲ ትገዝአሉ በርዝደይ ናይ ገለ ምሻሉ ከምዚ ክሪስማስ መዓልቲ ፍቑራት ገለ ክኸውን ከሎ ንሱ ከዓ ዘይዝክሮ ሽዑ ተሰኪፉ ይዕለኒ ነይሩ እንታይ ብለኒ ኣንተ ኣነስ እናረሳዕኽዎ እዚ መዓልትታት እዘን ደቂ ኣንስትዮስ ክንደይ ክንክዝክራ እዚ መዓልትታት ከምዚ ኢላስ ጊፍቲ ተምፀለይ ኣነ ካስ ኦይ ተንገንዘበይ ዳ ወዲኣትን ምክንያቱ ንሱ ነቲ ጊፍቲ ዝተቐበሎ ዘይኮነ ዝርእሲ ክንደይ ኣውፅኣ ነቲ ጊፍቲ ክትገዝእ ኢሉ ይሓስብ ነይሩ ማለት እዩ ኣብ ፀጋማይ ነየማናይ ጁባ ጌራ ተሓራይ እወ ሕጂ ግን መብዛሕትእና ደቂ ኣንስትዮ ናትና ንብሎ ስራሕ ናትና ምሻሎ ይወፃይ ኣብ ዝተፈላለየ ቦታ ካብ ቀደም ሕጂ ይዓቢ ብዙሓት ደቂ ተባዕትዮ ኤርትራን ደቂ ተባዕትዮ እውን ደቂ ኣንስትዮ ክሰርሓ ኣይፍቅዱለን ነይሮም ኣብ ዝሓለፈ ሕጂ ግን ክሰርሓ ኣለዋ ምክንያቱ ክሕግዝኦም ኣለወን ሕጂ ብዙሕ ነገራት እዩ ብዙሕ ማይሲ በእዝን እዝን ኢልና ብቁሩብ ክንውድኦ ንኽእል ኮይኑ ኣይስምዐንኒ ምክንያቱ ዓብ ርእስቲ ዓብ መዛረቢ ስለዝኾነ ግን ብሓፈሻ እንተዳሪእና ደቂ ተባዕትዮ ዕለታት ኣብ ምርሳዕ ጊፍቲ ኣብ ምሃብ ከም ሕብረተሰብ ንንቀፍ ኢና ኤርትራውያን ደቂ ተባዕትዮ ዳያርና እንዲኽን ኣብኡ ይኣምነልክ ኣንስትዮ ኣብ ዝኾነ ብሓዳር ኣብ ፍቕሪ ክሳብ ዘለኻ ካብ ዝበሃል ቃላት ጀሚርካ ክሳብ ዘሎ ፍፃሜታት ኣብ ፍቕሪ ተሕልፎ ጥዑምን ሕማቕ ገለ ናይ ብሓቂ ክንቲ ምዝግባር ኣይትርስዓን ኢኽን ንሕና ደሊት ኣላትና ኣብኡ ድሓን ኢና ነጠ ጥዑምን ዝክሮ ንኸውን ኣብ ሴም ታይም ከዓ እንታይ እዩ ወዲ ተባዕታይ ኤርትራ ወዲ ተባዕታይ ሕማቅ ኣይኮነን ሕማቅ ኮይኑ ይኮን ክንዝብለካ ዘለኹ
ወይ ድማ ዘዋርዩ ወይ ድማ ኣብ ዘየድሊ ወልፍታት የጥፍእ ግዚኡ ኣይብልኒ መብዛሕትኦም ደቂ ተባዕትዮ ኣሕዋትና እዚ ኸማን ብዝተፈላለየ ትራውማ ሓሊፎም ኣብ ዝበፂሖም ከለዉ ብጣዕሚ እዮም ዝፅዕሩ ሓዳሮም ኣይኮኑን ሓዳር ኣቦታቶም ሓዳር ኣዴታቶም ንዓዲ ሰልድና እናሰደዱ ይኣልዩ ማለት እዩ እቲ ቁልብ ዝጎለና ኢሉ ኮይኑ ዝስምዐኒ ግን እታ ጓል ኣንስተይቲ ከዓ ክትርዳእ ኣለካ ምክንያቱ ክልቴና ደቂ ተባዕትዮን ደቂ ኣንስትዮን እናህና ሳይኮሎጂ ኣለና እቲ ንሓስቦ ማለት እዩ ሕጂ መብዛሕትኦም ደቂ ተባዕትዮ ገንዘብ ስለዘምፅአ ኩሉ ዝገበረ ኮይኑ ዝስምዖም ወይ ገንዘብ ስለዝሃብ ዘሎ ኩሉ ኮይኑ ከምቲ ዝኸውን እዞም ብምልኦም ኣብ ዓለምና ዘለዉ ሚኖራት ሃብታማት ኣብ ሓዳሮም ገንዘብ ሓዳር ዘምፅእ ገንዘብ ሲ ፍቕሪ ወይ ሓዳር ከምፅእ ዝኽእል ተዝኸውን እዞም ብምልኦም ሴሌብሪቲ ዝበሃሉ ምሁራት ምሻሉ ዝተፈላለየ ቦታ ገንዘብ ዘለዎ ንሶም ኣብ ሓዳሮም ምፀንዑ እንተንተሪኢና ግን እዚ ልቦና ሸር ንበለስክ ናይ ባሕቂ እዚ ልቦና እንተመቒልከን ክንብለን ፀናሕና ሰባት ከማን ክመሓየሻ ንርኢ ምክንያቱ እንታይ ደይሃብለካ ደለ ዝበዝሑ ኣብ ሓዳሮም ዝበኣሱ ዝበዝሑ ፍትሒ ዝረኣየሉ እንተዳለኢና እቶም ሃብታማት እዮም እቶም ሴሌብሪቲ እዮም እቶም ገንዘብ ዘለዎም እዮም ስለዚ በዚ እንታይ ክንርዳእ ንኽእል ብላና ከምልዋ ገንዘብ ሲ ወላ ሓንቲ ሓዳር ይኹን ፍቕሪ ከምፀልና ከምዘይክእል እንታይ ደኣ ትጎደሎም ንሕና ብፍላይ ሕብረተሰብና ኮይኑ ዝስምዕና ወይ ገንዘብ ስለዘይብለይ እኳ እዩ ዘይቀረበትኒ ገዲፋት ንኸይዳ ንገንዘብ ዘለዎ ኸይዳ ከምኡ ካብ ንብል ኣነ ስመስለኒ ማለት እዩ ከይትቅየሙለይ ግን ብዝከኣለና ክንፅዕር ነታ ጓል ኣንስተይቲ መን ምዃና ክንሪኣ ንሱ ትደሊ ኮይኑ ዝስምዐኒ ኣነ ከም ጓል ኣንስተይቲ ምክንያቱ ንስኻ ሕጂ ወላ ዜሮ ወላ ሓንቲ ዘይብልካ ክኸውን ንኽእል እዩ ራእይት ኣለካ ዕላማት ኣለካ እንታ ድሪም ናትካ ድሪም ገሊፅካላ ግን እታ ጓል ኣንስተይቲ ምሳኻ ዘይትፅንሐሉ ምክንያት የለን ዝመፀ ይምፃእ ኮስታ ይቅልኒ ካባኻ እቲ ፀገም እንታይ ይኸውን ኣሎ ገንዘብ ስለዘይብለ እያ ናብ ካልእ ትኸይ ዘላ ወይ ገንዘብ እያ ትድሊ ጓል ኣንስተይቲ ኢልና ነትናትና ሳይኮሎጂቶም ደቂ ተባዕትዮ ዝሓዝዎ እንታይ ይኸውን ኣብ ዝበዝሐ ስድራ ቤታትና ተሪኢኻ ገንዘብ ስለዘምፀት ሰብኣይ ኩሉ ተወዲኡ መስሎ ኣብ ሓዳሩ ግን ተሪኢኻ ብዙሕ ፍሕፍሐ ይመፅእ ምክንያቱ ኣብዚኣ ለዊተይ ሓንቲ ክሓተክሲ ካብ ዝበልክዮ እንዴ ሓደ ሓደ ደቂ ኣንስትዮ ንርኢና ምስ ዘለወን ዓቕሚ ምስ ዘለወን ብሉፅነት ምሄር ኣብቲ ኣፍቃሪአን ወይ ከዓ መፃምተን ፅገተኛታት ብሰንኪ ምዃን ፅቡቅ ዘጥፍኣ ብዙሓት እዮም ምሻሎ ዋላ እውን ኣብ መወዳእታ ሲ ከም ዝበልክዮ ገለ ዘይንፋዓት ደቂ ተባዕትዮ እንተደኣ ሃልዮም ምስአን ኣብ ፍቅሪ ወይ ሓዳር ከዓ ኣብ ፀገም ወድቀ ማለት እዩ ሕጂ እንታይ ክገብራ ደኣ እሞ ዘለዎን ደቂ ኣንስትዮ ምሻሎ ዓቕመን ዋላ ገንዘብ እኮ ከምፃ ክእላይን ሰሪሐን ተማሂረን ካልእ ካልእ ማለት እዩ ሕጂ ሲ እንታይ እንዳ ክገብራ ዘለወን ሎሚ ሲ ብዙሓት ርኢ ኣብ ስደት ዋላ ገንዘብ ኣብ ዝመፆ ዓለም ኢና ዘለና ምሽ ሰሪሕካ ገንዘብ ከተእቱ ቀሊል እዩ ግን ሞር እቶም ደቂ ተባዕትዮ ስለ ዝፀቕጥወን ክሰርሓ ስለዘይክእላ ኣብ ስድራ ምሕጋዝ ኣብ ካልእ ይበኣሱ እሞ ኣብ ብዙሕ ፀገማት ይእቱ ኣሎ ከም ትፈልጥዮ ሕጂ እንታይ ደኣ ብወገን ክንዕአን ማዕዳ ደቂ ኣንስትዮስ ናተን ኳሊቲስ ከየጥፋኣ ነቲ ሓዳር እንዳስተመቐራ ነቲ ወዲ ተባዕታይ እውን እንዳደገፋ ማለት እዩ ከመይ ገይረ ነቲ ሓዳር ክዕብያ ነቲ ናተን ኳሊቲስ ከዓ ክዕቅቦ ክእላ እንታይ ማዕዳ ክንዕአን እንታይ ዲ መሲልካ እንተዳሪእና ደቂ ኣንስትዮ ኣብ ሂወትና ብዙሕ ኣሎ ማይነስ ዝኸውን ነገራት ካብ ሂወትና ከመይ በለኒ ሓደ ወዲ ተባዕታይ ይውለድ ይዓቢ ሓዳር ይምስርት ኣብ ስራሕ ዓለም ምስ ኣተወ በቃ ስራሕ ይሰርሕ እንተደኣ ደኺሙ ካልእ ስራሕ እንተደኣ ደኺሙ ካልእ ስራሕ ስጎ ኣብ ዝሓመቐ ሂወት ነብር እንተደኣ ነፊዑ ናዓበየ ኸይድ ዝተፈላለየ ናይ ክፋላት ናይ ሂወትካ ኣሎ ዝተፈላለየ ፀገማት ይኹን ሽግራት ከጋጥሞ ክእል ብዘይገድስ ፍሉጥ ነገር ናይ ወዲ ተባዕታይ ነገር ማለት እዩ እንተዘይሓሚሙ እንተዘይወዲቁ ብዙሕ ነገራት እንተዘይኮይኑ እታ ጓል ኣንስተይቲ ግን ውልድ ካብ ትብል ናዕበየት ክትከይድ ኮላ ሓዳር ክትኣቲ ኮላ ናይ በይናይ ኮነትን መብዛሕትኡ ግዜ ትሓስብ ወይ እንታይ ፕሪፐር ገብር ዘይኮነ እቲ ናቹራል ተፈጥሮ ነታ ጓል ኣንስተይቲ ማይናስ ዝገብረላ ነገር ኣሎ ሕጂ ኣነ እንተ ደኣ ተማሂረ ዋላ ተመሪቀ ኣብ ሓደ ካምፓኒ ተቆፂረ ኣብቲ ዝጠንሰሉ ይኹን ዝሓርሰሉ ቁሩብ ደቂ ዘጎብዘሉ ካብቲ ስራሕ ክጎድለ እቲ ማዕለት ወዲ ተባዕታይ ኣይጎይና ኣለኹ ኣብቲ ናይ ስራሕ ሂወት ማለት እዩ ስለዚ እቲ ካብቲ ዝግብአኒ ፕሮሚሽን ይኹን ካብቲ ዝተፈላለዩ ነገራት ይጎድለኒ ኣሎ ሕጂ ጓል ኣንስተይቲ ነዚ እናሓሰበት እያ ሓዳር ምስሪ ትፍትን ነዚ እናሓሰበት እያ ብዙሕ ነገራት ትገብር ስታትስ ዋይ እቲ ምስኣ ዝኸይ ዘሎ መፃምድቲ
ተወዲ ተባዕታይ ውይ እዛ ጓል እዚኣ ንፍዕቲ እያ እዛ ጓል ኣንስተይኣ ኣደ ትኮነኒ እያ ኢሉ ክሓስብ ከሎ እታ ጓል ኣንስተይቲ ከዓ ቢዮንድ እዛ ተሓሊፋ ብዙሕ ነገራት ትሓስብ ማለት እዩ ሕጂ እዚ ነገራት ስለዝኾነ ማኪና ትብል ነርካ እንተ ማኪና ቆልዑ ትምህርቲ ተብፅሐሉ ትደልያ የልያ ንዓ ክትዛውረሉ ጥራይ ኣይኮነትን ግደፎ እዚ ሓደ ክልተ ደቂ ኣንስትዮ ኣብ ዝተፈላለየ ኣብ ከምኡ ናይ ምሻሎ ናይ ምህዳን ዝርከባ ደቂ ኣንስትዮ ንዕና ውፂና ዝበዝሓ ደቂ ኣንስትዮ ተላሊእና ግን ስለምንታይ ማኪና ተድልየን ስለምንታይ እቲ ወዲ ተባዕታይ ገንዘብ ዘይኮነ ራእይ ዘለዎ ወዲ ተባዕታይ ገንዘብ ዘለዎ እንተኾነ ኦኬ ምክንያቱ ስቴብል ኮይኑ ሌላ ሰብ ተሓስብ ማለት እዩ ገንዘብ ዘይብሉ እንተኾነ ከዓ ራእ ክህልዎ ኣሎ ኣትሊስት ምክንያቱ ገንዘብ በይኑ ወላ ሓንቲ ገንዘብ ኣልዎ ዘየኽብራ ኣቴንሽን ዘይገርበላ እንተ ደኣ ኮይኑ ኢትስ ናቲንግ ትርጉም የብሉ ንዓኣ ማለት እዩ ሕጂ ሓደ እንታይ ይብል ነይሩ ሓደ ግዜ ዝረኣኾ ወዲ ተባዕታይ ንባዕሉ ወዲ ተባዕታይ ሲ ገንዘብ ምህላው ዘይኮነ ጓል ኣንስተይቲ ዘምፀሉ ገንዘብ ምህላው ሲ ኳሊፋይ ይገብሮ ኣብቲ ውድድር ከኣቱ ሒዝካ ንለኻ ፍልስፍና እዩ ሓራይ እቲ ገንዘብ ሲ ኳሊፋይ ዝገብሮ እታ ጓል ኣንስተይቲ እንሻሎ ኦኬ ኣብ ክስታይ ክትሓስቦ ማለት እዩ ኦኬ እዚ ሰብ እዚ ከምዚ ኦኬ ገንዘብ ኣለዎ ሰዋት ገንዘብ ኣለዎ ኢላ ጥሪላ ኣይኮነት እንትኣቱ ምናልባት ጎልድ ዲገር ተኮይና ገንዘቡ ደልያ ንሓፂር ግዜ ትኸይድ ተኮይና ኦፍኮርስ ግን ገንዘብ ኣለዎስ ኣብቲ ኳሊፊኬሽን እዩ ዘእትወካ ኣብቲ ምሽ ሕጂ ስራሕ ሲ ክትቆፅሩ ከለዉ ካምፓኒታት ሲ ምሽ ውፅኡ እንታይ ይብሉ ዲግሪ ዘለዎ እንግሊሽ ቋንቋ ዝዛረብ ገይሎም ዘብሉ ተለዉ ኦኬ ኣብዚ ኳሊፊኬሽን ኣለኹ ይብሉ ሒዝካኒ ብርግፅ ዕኡ ናብቲ ውድድር ይኣቱ ማለት ኣብኡ እንተዘየለዎ ግን ይወፁ ማለት ሕጂ ነቲ ወዲ ተባዕታይ ከዓ ገንዘብ ምህላው ሓደ ቀዳማይ ካብታ ጓል ኣንስተይቲ ንላዕሊ ንዕኡ እዩ እንታይ ዝገብሮ ስቴብል ብምዃኑ ሞር ክሳይ ስምዖ ፕራውድ ስምዖ ሞር ኮንፊደንስ ዝገብር ቀዳምነት ማለት እዩ ነታ ጓል ኣንስተይቲ ከዓ ኣብ ሓዳር ኣትዮም እዚ ሰብኣይ እዚ ወዲ ተባዕታይ እዚ እንተ ደኣ ስቴብል ኮይኑ ንዓኣ ኣቴንሽን ክህባ እዩ ንስድራ ኣቴንሽን ክህብ ብዙሕ ነገራት ክህብ እዩ ሕጂ ኣነ እንታይ ዝመክር ካብ ንደቂ ኣንስትዮ ንላዕሊ ንደቂ ተባዕትዮ ገንዘብ ዘይምህላውኩም ንኩሉ ነገር ዓፂ ማለት ኣይኮነን ጃስት ራእይ ክህልወኩም ኣለዎ ትጥምትዎ ነገር ኣለኩም መን ምዃንኩም ነታ ጓል ኣንስተይቲ ኣርእይዋ እንተ ደኣ እትናትኩም ፊቸር እትናትኩም መፃኢ እትናትኩም ራእይ እንተ ደኣ ኢኻ እታ ጓል ኣንስተይቲ ኣብ ብዙሕ ነገር ክትሕግዘኩም እያ ምክንያቱ ጓል ኣንስተይቲ እንተ ደኣ ኣፍቂራ ከዚ ኣፍቂራ ምናልባት ገንዘብ ክትብል እያ ሓፂርኒ ነዊሕኒ ገጅፍኒ ክትብል እያ እንተ ደኣ ኣፍቂራ ግን እቲ ገንዘብ ከም ካልኣይ ሳልሳይ ራብዓይ ተወሳኺ እምበር ቀዳማይ ኮይኑ ኣይፈልጥኒ እየ ዝብል ንዘይፍቅረትካ ጓል ብገንዘብ ጌርካ ክትገዝኣ ትፍትን እንተ ኣለካ ግን ኣይ ዶንት ቲንክ ሶ ኣነ ካብዚ ዓንኬልከ ወፃእ ምስ ፍርቂ ዝበልክዮ እኳ ግድን እንደ ክሰማዕ ፅቡቅ እዩ ዝከሓድ ነገር ኣይኮነን ግን እቲ ሓላፍነት ናበይ ይዛዙ ኣብ ዝብል መዕፀዊ ርእቶ እንተ ደኣ ክህብ ክኢለ እንታይ ንበልኩ ብዝተኻእለ መጠን ኣብ ሓዳር ይብል እቶም ደቂ ተባዕትዮ ንዓይ ወኪለ እውን ክዛረብ ነተን ነፍቅረን ኣብ ሓዳር ምሳና ዘለዋ ብዝተኻእለ ከም ዘለዎ ጌርና ክንቀበለን ፅቡቅ እዩ ማለት ሂወት መምሕያሽ ስለዝኾነ ኣብ ሂወት ከዓ ማለት ክትወስኽ ኢኻ ትነብር ነቲ ዘለካ ከተራብሖ ስለዚ ዋላተን ኣብ ፍቅርን ሓዳር ምስ ደቂ ተባዕትዮ ዘለዋ ደቂ ኣንስትዮ ማለት ነቲ ዘለዎን ዓቕመሲ ክውስኻሉ ኣለወን ንኣብነት ናይ ምስራሕ ድዩ ናይ ገንዘብ ምምፃእ ድዩ ናይ ካልእ ዓቕመሲ ከበራትዖ ኣለወን ምክንያቱ ኣብ ደቂ ተባዕትዮ ጥራይ ዲፐንድ ክኾናስ የብለንን ምክንያቱ ኣብ ካልእ ዓለም ንኣብነት ዝዕወቶም ነገር ኣብ ዝምዕቡላት ሃገራት ከማን ንስ እዩ ዋላ ምክብባር ዘምፅእ ዋላ ደቂ ኣንስትዮስ ማዓር እየን ክበሃል ከሎ ኣባና ሕጂ ደቂ ኣንስትዮ ኤርትራውያን ብሓቂ ከም ዝበልክዮ ብዙሕ ብልጫታት ኣለወን ዋላ ኢሞሽናሊ ኣዴታት እየን ጠራነፍቲ እየን ኣለይቲ እየን ምሻሎ ንስድራ ቤት ከማን ናይ ብሓቂ ማእገር እየን ሰነን ተጠዋቢለንኦ ግን በቲ ሓደ ወገን ክትሪኦ ከለካ ከዓ እቲ ዓቕመንሲ ኣብ ሓዳር እንዳተመፅወ ኸይድ ብፍላይ ኣብ ስደት ኣነ ዝሪኦ ማለት እዩ ናተይ ትዕዝብቲ ክኸውን ይኽእል ብዙሕ ብልጫታተንሲ ኣብቲ ወዲ ዲፐንድ ስለዝኾናስ የጥፍኦ እየን ንኣብነት ክመሃራ እንዳኸኣላ እቲ ወዲ እንተ ደኣ ክመሃራ ዘይደልዮም ኮይኑ ኮፍ ብላ ኣብ ገዛ ከምኡ ኣሎ ዘጋጥም ሉ እንታይ ድዩ ንስኻ ትመርፆ እንዲኻ ትኸውን ሕጂ
ولا قليل بأمره كبلتهم خد عينتهم دك تبعتهم جنزب سلا زلهم كيخصهم علني لين سقبلا اجي انتي مت اموداتا مالتي كم زبلنا حدار انت دا عند جنزب كتعطو خنكا ناتنت مشات تخون ስለዚ انا كم مخري دك السيونسي تزلون حلافنسي اي سكمانين كلنا يكون تزي سكمان كم ስለዚ سكماينا موداتا ابت حدار تربح زي كنا زبل ريتو لنا مالتي ያ ጽባእ ኣለኻ ብሓፈሻ ንደቂ ኣንስትዮ ዝኸውን ምኽሪ ኢልካ ንጸኒሕካ ቀዲምካ ማለት እዩ ክህበን እንተ ደኣ ኮይነ ንሰን ማለሲ እንታይ ፀገም ሓዳር ብምእታወን ጥራይ ኩሉ ዝተወደኡ ኮይኑ ዝስምዐን ደቂ ኣንስትዮ ኣለዋ ምክንያቱ ሓዳር ኣትየ በቃ ምእንቲ ሓዳር ኢለ ከምዚ ኮይኑ ምእንቲ ሓዳር ከምዚ ኢለ እንተዳ ሓዳር ብሓደ ጎኒ ጥራይ ስራሕ ኮይኑ እቲ ሓደ ዝፅቀጠሉ ኮይኑ ኣይ ዶንት ቲንክ ሶ ፍቅሪ ኣሎ ብዚ ነገር እዚ ክትብሎ ማለት እዩ ምክንያቱ ፍቅሪ እንተዳ ኣሎ ኮይኑ ንክልቴኻ እዩ ዘጉየካ ንክልቴኻ የንፍረካ ክልቴኻ ክትሕጎስ ኣለካ ክልቴኻ ነትናትካ ዕላማ ክትገብር ኣለካ ከምዚ ንሪኦ ዘለና ድማ ኣብዚ ቀዳማይ ዓለም መፂኻ ድማ ሰባት ክልቴኻ እንተዘይሰሪሕካ ክልቴኻ እንተዘይጎይኻ ክእለዝ ዝኽእል ስድራ ኣዝዩ ከቢድ ምዃኑ ማለት እዩ ሕጂ እንታይ ክብል ዝደሊ ነተን ደቂ ኣንስትዮ ከምዚ ክትብሎ ፀናሕካ ኣገዳሲ እዩ ንሰን ገዛ ርእሰን ክኽእላ ነብሰን ክኽእላ ነቶም ደቂ ተባዕትዮ ድማ ጓልስ ከይዳ ሰሰረሐት ጓል ከይዳ ገንዘብ ዘምፅአት ሸይጣ ክማይሲ ከምዚ ነብሳ ክኢልያ እሞ ዲፐንድ ላይ እንተዳሪእና መብዛሕትኦም ደቂ ተባዕትዮ ገለባ ደቂ ተባዕትዮ እታ ጓል ኣንስተይቲ ኣትሊስት ዲፐንድ ክትከውን ኣላት ኣብኦም ምክንያቱ እቲ ዘዕብየና ሶሳይቲ እዩ ንሕና ኣይኮናን እቲ ዘዕብየና ብሓንቲ ግዜ ዝዓበኻሉ ካልቸ ዝዓበኻሉ ኩነታት ኣይትገድፎን ኢኻ ሕጂ ጓል ኣንስተይቲ ኩሉ ነብሳ ተኽኢላ ብጣዕሚ ነብሰን ብታሕቲ ዝስምዖም ደቂ ተባዕትዮ ኣብ ብዙሕ የጋጥሙኒ ማለት እዩ ሕጂ እታ ጓል ኣንስተይቲ እታ ክትከውን ትደልዩ ኣብ ሓዳር ፅቡቅ ኣብ ሓዳራ ፍቅሪ ምእንታን ክህልዋ እናፈለጠት ከምዘይፈለጠት እናኽኣለት ከምዘይከኣለት ትኾነሉ ግዜ ይመፅእ ማለት እዩ ሕጂ ኣዝዩ ብዙሕ እዩ ከም ብሓደ ግዜ ኣብ ፍርቂ ሰዓት ክንውድኦ ንኽእል ኣርእስቲ ይኮነን ኮካሓወይ ብዙሕ ከዛርበና ዝኽእል ኣርእስቲ እዩ ግና ነተን ደቂ ኣንስትዮ ነብሰን ክኽእላ ምን ምዃነን ከሪኦ ነቲ ወዲ ተባዕታይ ማለት ኣብ ልዕሊኡ ኮና ዘይኮና ዲፐንድ ብምዃን ከምዚ ሓዳር ተኣትኻስ ዲፐንደንት ኤንድ ኢንዲፐንደንት ዝበሃል ነገር የለን ክልቴኻ ሓደ ኢኻ ኢለ ዝኣምናነ ክልቴኻ ሓደ ሰብ ዝኮንካስ መን ንመን ሞ ዲፐንደንት ክኸውን ግን እቲ ርእሲ እዩ ኩሉ ግዜ ሳይኮሎጂና ህና እንተ ደኣ ዘይኣሚኑ ርእስና እንተዘይኣሚና ሓንሳብ እንተ ደኣ ኣንቴና ከም ገለ እንተዘይተቀና ኢሳ ኣብ ሓንቲ ስቲዲ እንተ ደኣ ኮይና ኩሉ ግዜ እንታይ ብዙሕ ፀገማት ይመፅእ ማለት እዩ ሕጂ ጓል ኣንስተይቲ ኣነ ከም ብናተይ ኣጣእሳ ኣራዳድኣ እታ ጓል ኣንስተይቲ ገንዘብ ስለ ዘለዋ ኩሉ ነገር ገዲፋ ማለት ዲፐንደንት ትኾነሉ ነገራት እንተዳሊእና ኦኬ ገንዘብ ስለዝሓዘት ጥራሕ ዘይኮነት ሳምቲንግ ኢዝ ሚሲንግ ኣብቲ ገዛ ኣብቲ ካብ በዓል ሓደራ ማለት እዩ እቲ በዓል ሓደራ እቲ ዝግባኣ ፍቕሪ እቲ ዝግባኣ ኣቴንሽን ህባቶ ኣሎ ንሳ ከዓ እቲ ዝግብኦ ክብሪ እቲ ዝግብኦ ፍቕሪ እንታይ እትወበላ ገንዘብ ከም ሓደ መሳለጥያ ከም ሓደ ክሳይ እምበር ከም ዓብ ነገር ኣይኮነን ኣብዚኣ ክፀቕጠላ ዝደልሲ ኮካሓወይ ገንዘብ ግዝያዊ እዩ ምናልባት ኣብ ሪሌሽንሽፕ ክትኣቱ ከለካ ምስ ሰብ ሚሊዮኔር ነይሩ ክኸውን ይኽእል እዩ ፅባሒት ግን ክጥፍሽ ይኽእል እዩ ሕጂ ገንዘብ ሲ ግዝያዊ ነገር ክሳብ ዝኾነ ንጓል ኣንስተይቲ ወይ ነቲ ወዲ ተባዕታይ ወይ ኣነ ብዚኣ ክትፀቕጠላ ወላ ነቲ ወዲ ተባዕታይ ምክንያቱ መብዛሕትኦም ደቂ ተባዕትዮ ገንዘብ ስለዘይብለ ገዲፋትኒ ወይ ገለ ካብቲ ኣብ ሂወት ክመሃሩሉ ዝግብኦም ስለምንታይ እዛ ጓል እዚኣ ትኸይድ ዘላ ስለምንታይ እዩ እዚ ጀመርካይ ሓዳር ይኹን ጀመርካይ ፍቅሪ ዘይቀፀለ ካብቲ ነገራት ካልእ ነገራት ካልእ ማእዝናት ርኢና ኣኸንዲ ክንዓቢ ክንመሃር ንፍትን ገንዘብ ስለዘይብለ እያ ገንዘብ ምስ ረኸበት እያ ገዲፋ ክትንኸይዳ ከምዚ ኮይና ዝብል ምክርታት ኣይ ዶንት ኖ ንስኻ ከመይ ትሪኦ ንዓይ ኣዝዩ ከቢድ እዩ ብርግፅ ልዊ እዚ መወዳእታ ዝበልክዮ ኣነ እውን ዝሰማዓሉ እንዴ ምናልባት እቲ ናይ ሓዳር ነገር ዓንተ ዝጠቐስክያ ነትብላ ሓዳርቲ መወዳእታ ነገር ኣይኮነን ሓዳር ምስ ገበራሲ ደቂ ኣንስትዮስ ኩሉ ነገር በፂሕና ኢና ኢለን እቲ ናተን ዕብየት ነብስኻ ንምዕባል እቲ ኣብ ነብስኻ ምትእማን እስኻ እውን ገንዘብ ክትገብር ከም ትኽእል ክትልወጥ ከም ትኽእል ዘለካ ኮንፊደንስ ኣብ ምጥፋእ ይበፅሓ ኢልክ እዚ ሓቂ እዩ እንታይ እዩ ኩሉ ግዜ ከም ዝበልክዮ ወዲ ተባዕታይ
ምናልባት ኣለዉ እንዲኦም ሓደ ደቂ ተባዕትዮ ክህልዉ ይኽእሉ እዮም ጓል በታ ክትፅቀጥ ብዙሕ ዓይነት ሜላታት ይገብሩ እሞ እንተዘይተፀቂጣስ ኣይተፍቅረንን እያ ኣይትእዘዘንን እያ ገለ ዝበሃል ኣሎ ምናልባት ከም ዝበልክዮ ፀገም ዘለዎም ነብሶም ዘይኣምኑ ወይ ከዓ ገለ ብቕዓት ዝጎድሎም ክኾኑ ይኽእሉ ግን ሓፈሻዊ ናይታ ጓል ኣንስተይቲ ርእሲ እውን ወሳኒ እዩ ምክንያቱ ህልው እንታይ እዩ ሓደ ግዜ ሲ እንተ ደኣ ፀጋማይ ኢድካ ከምዚ ጌርካ ኣሲርካዮ ተረዲእኽኒ ክልተ ሰሙን ሰለስተ ሰሙን ወርሒ እንተ ደኣ ኣሲርካያ እቲ ጭዋዳኻስ እንዳለመሰ እዩ ዝኸይድ ኣላታ ኢድ ክትቁረፅ ኣይትኽእልና ግን ክስራሕ ኣይትኽእልና ማለት እዩ ስለዚ ከምኡ ኣብ ሓዳር እውን ምስ ኣተኻ እንተ ደኣ እቲ ናትካ ዓቕሚ ብፍላይ ኣእምራዊ ዓቕሚ ናይ ምስራሕ ዓቕሚ ናይ ምብላሓት ዓቕሚ ከም ጓል ኣንስተይቲ እንተ ደኣ ክትጥቀመሉ ዘይክኢልካ ንሓዳርሲ ከም ሓድሽ ምዕራፍ ወሲድካ እንተ ደኣ ክትሕይል ዘይክኢልካ ማለት ዝነበረካ እንዳጥፋእካ ኢኻ ትኸይድ ስለዛ ዝበልክያ ልክዕ ከምቲ ደቂ ተባዕትዮ ሓላፍነት ዘለዎም ስቴብል ንክኸውን ተሓዳር ርጉእ ንክኸውን እታ ጓል ማሕበራዊ ውሕስነት ወይ ሶሻል ሴኪሪቲ ክስማዓ ክፅዕሩ ዘለዎም ዝበልክዮ እተን ደቂ ኣንስትዮ ከዓ ብልክዕ ኣብ ሓዳር እሞ ከዓ ኣብዚ ናይ ስራሕ ናይ ትምህርቲ ናይ ገንዘብ ናይ መሓዝ ተኽእሎታት ዘለዎ ዓለም ወቲ ናይ ቆልዓ ሓላፍነት ኣሎ እቲ ካልእ ቆልዓ ምምልላስ ምምሃር ገለ ኣሎ ግን መዓርዩ ግን ምስ ወዲ ተባዕታይ ብዛዕባ እቲ ናቱ ኣታዊታት ካብ ምጭቕጫቕ ብዝተኻእለን መጠን ግን ዓቕመን እውን ክገብራስ ግቡእ ኮይኑ ይስማዓኒ ድሕሪ እቲ ሓዳር ክምዕብል ዝኽእል ድሕሪኡ ብክልተ ኢድካ ከተጣባዕ ትኽእል ተዘይኮይኑ እታ ኩዕሶን ደቂ ተባዕትዮ ጥራይ እንተ ደኣ ንስንድዋ ኮይና ከም ዝበልከዮ ዓንተ ወይ እቲ ሓዳር እውን እወ ይኸይድ ኣሎ ግን በቃ እቲ ወዲ ተባዕታይ ጥራይ በይኑ ስለ ዝስከሞ ዘሎ እቲ ናይ ገንዘብ ነገር እታ ጓል ኣንስተይቲ ዕግበት የብላን ዕግበት ተዘይብልካ ከዓ ፍቕሪ እንዳጎደለ ክኸይድ ስለዚ እቲ ሓላፍነት ማዕረ ሸር ተገበርዎ ፅቡቅ ኮይኑ ይስማዓኒ ያ ፅቡቅ ኣለኻ እቲ ፍቅሪ እናጎደለ ኸይድ ፍቅሪ እንታይ እዩ ሓዳር እንታይ እዩ ኣብ ሓዳር እንታይ ክህልዎ ኣለዎ ብዙሕ ኣርእስታት ከነልዕል ኢና ኣብ ዝመፅእ ምክንያቱ ከም ዝነበርኩኻ ኣርእስትና ንመላልያ ትብል ተመላሊና ንኸይድ ጓል ኣንስተይቲ ወዲ ተባዕታይ ኣብ ዝኾነ ይኹን ናይ ሂወት ፅፍሒ ተመላሊእካ ኢኻ ትኸይድ እንተ ደኣ በይንኻ ክትከይድ እታ በይና ጓል ኣንስተይቲ ትከይድ ትፈቲና ወዲ ተባዕታይ በይኑ ክከይድ ፈቲኑ በይንኻ ዝኸውን መንገዲ የለን ክልቴኻ ተመላሊኻ ኢኻ ሙሉእ ትኸውን እሞ ብኸመይ ኢና ነዛ መደብና ንመላላእ ኢልና ጀሚርናያ ዘለና ኣምላኽ ተሓወሶ ዝተፈላለየ ኣርእስታት ካልሒዝና ኣብ ዝተፈላለየ ኣጋጣሚታት ክንመፅእ ኢና ድኾነ ክለዓል ኣለዎ እትብልዎ ኣርእስቲ ክንካትዕሉ ክንዛረበሉ ድማ ኣብዚ ታሕቲ ኣብ ኮመንትስ እንተደኣ ፅሒፍኩምልና ካብኡ ተበጊስና ከዓ ዝተፈላለየ ካልኦት ኣርእስታት ከነልዕል ኢና ኮካ ሓወይ ሎማዓንቲ ዝሃብካኒ ፅቡቅ ፅቡቅ ሕቶታት እዩ ኣነ እውን ምስ ነፍሰይ ክሓትት ምስ ዝተፈላለየ ኣብ ከባቢና ዘለዉ እውን ክንዘራርብ ኢና ዝውዳእ ኣይኮነን ከም ዝበልካዮ ኩላትካ ተመላሊእካ ኢኻ ትኸይድ እታ ጓል ኣንስተይቲ ከዓ ገዛእ ርእሳ ንገዛ ርእሳ ክትዓሊ ዝተፈላለየ ትምህርትታት ይኹን ኮርሳት ወሲዳ ክትዓቢ ወዲ ተባዕታይ ድማ ነታ ጓል ኣንስተይቲ ከምቲ ንሳ ትደልዮ ክትከውን ማሲ ኣብ ሕብረተሰብና እንተሪኢና ብፍላይ ኣብዚ ሕጂ ዘለና ጀነሬሽን ዊ ኣር ላይክ ሳንድዊች ምስ ክልተ ባህልታት ኣብ ኤርትራ ካልእ ዓይነት ባህሊ ካልእ ዓይነት ሂወት ነርካ ኣብዚ ምስ መፃኻ እንታይ ኢኻ ትኸውን ኮንፊዝ ኢኻ ትኸውን ባይዘወይ ንቀፃሊ ሒዝካያ ትኸይድ ሓንቲ ሕቶ ኣላትኒ ደቂ ተባዕትዮ ሲ ደቂ ኣንስትዮ ሲ ኣብ ኤሮጳ ምስ መፃና ሲ እንታይና ንኸውን ኩሉ ግዜ ቀልጢፍክን ኢኽን ትቐየራ ቀልጢፍክን ኢኽን ኣዳብ ትገብራ ከም ደቂ ተባዕትዮ ከዓ እተን ደቂ ኣንስትዮ ከዓ እቶም ደቂ ተባዕትዮ ይዝሕሉና ቀልጢፎም ሲ ኣዳብቲ ይገብሩን እሞ ስለዚ ብከምዚ ከዓ ምግርጫው መፅእ ሓዛ ኢኻ ከም ካልእ ኢና ሎሚ ዝሃብካኒ ግን ብጣዕሚ ፅቡቅ ዝኾነ ሕቶታት እዩ ኣነ እውን ምስ ነፍሰይ ክፍትሽ ፀኒሐ ማለት እዩ ካልእ መዓልቲ ናይ ባሓቂ ቴንኪዩ ብዙሕ ሓሳባት ኣልዒልና ፅቡቅ መሃሪ ነይሩ ኣነ እውን ብዙሕ ነገር ተማሂረሉ ብዙሕ ኣንግልስ ብብዙሕ ኩርናዓት ክንጥምቶ ፈቲና ምናልባት ኣብ ዝመፅእ እውን ከምኡታት ተመሳሳሊ ርእስቲ እንዳዕመቑና ንኸይድ ድሓን ንናይ ሎሚ ዕድል ከዓ በቃ ንማሳገን ቴንኪዩ ቴንኪዩ ኮኪ ሎማዓንቲ ጃስቲ ሸፈፊና ኢልና እዛ ርእስቲ ከይድናያ ዘለና ካብ ተዓዘብትና ኣብ ታሕቲ ዝመፅእ ሕቶታት እውን ክንምልስ ኢና ንስኹም ዝመስለኩም ስለምንታይ ደቂ ኣንስትዮ ገንዘብ ዝፈትዋ
ሓቂ ድዩ ሓሶት ርድኢትኩም ኣብ ታሕቲ ክትፃሕፉልና ክንፅበ ኢና ኣብ ዝመፅእ ከዓ ብዝተፈላለየ ካብ ኣርእስቲ ሒዝናልኩም ክንመፅእ ኢና ሓንሳብ ሓንሳብ እውን ከምኡ ኣብ ላይፍ ኣቲና ዝተፈላለየ ኣርእስታት ዲስካስ ክንገብር ኢና ማለት እዩ ንሎማዓንቲ ግን መደብ ንመላላእ በዚኣ ክትሪእዋ ፀናሕኩም ሓፃር መደብ ወዲእና ኣለና ሰናይ ቅነ ንኩላትና ቻው ኮኪ ሓወይ ቻው ቻው ቴንክ ዩ ቻው